ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም ዕለት 1 ወርሒ 9 እዩ። ሳልሳይ ምዕራፍ ዛንታ ሃይ ስኩል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ምዕራፍ ውሑድ ከዘኻኽረኩም እየ። ማዕርግ፣ ቢቢ፣ ፍናን ብሰላም ካርቱም ኣትዮም ኣለዉ። ቢቢ ሕጂ እውን ምስ ሓንቲ ዝፈልጣ ሰበይቲ ተፋጢጡ ኣሎ። እታ ሰበይቲ ናይ ቀደም ዓርኩ ዝነበረት፣ ብሰንካ ተኣሲሩ ክንደይ ሕማቕ ዝረኸበ ሰበይቲ እያ። ኣደ ውሉድ እያ እውን። ሄርሞን ካብ ሳዋ ሒዝዋ ዝኸደ ፍሉይ ሓልዮት ዘሪኣ ዝነበረ ትሪፓ ዝተባህለ ኣስካሪ ዓሚፅዋ ኣሎ። ግብሩ ሽዑ ንሽዑ ረኪባቶ። ብተመን ተነኺሱ ህይወቱ ሓሊፉ። ሄርሞን ዓው ኢላ ምስ በኸየት ወተሃደራት ሱዳን መጺኦም ሒዞማ ኸይዶም። ኣቦይ ተወልደ ሰበይቶም ምስ ቢቢ ትዘውር ከም ዝነበረት፣ እቲ ኩሉ ብዛዕባ ሰበይቶም ዝውረ ዝነበረ ሓቂ ምዃኑ ኣሚኖም ኣለዉ። ካብ ስድራ ቤቶም ተነጺሎም ክንደይ ዓመታት ኣብ ሽግር ዘሕለፍዎ ጣዒስዎም። ብሰንኪ ሰበይቶም ኣብ በረኻ ምስፋሮም ንነብሶም ወቒሶም፣ ለካ ኣነ ከም ዝሓስባ ኣይነበረትን ኢሎም ሞት ተመንዮም። ሞት ግን ኣይመጸቶምን። ኮኾብ ምስ ጆሲ ፍቕሪ ጀሚራ ኣላ። ብጥልመት ሃርሞኒ ግን ዕግብቲ ኣይኮነትን። ገለ ነገር ኣሎ ውሽጣ ዝርብሻ። ሃርሞኒ ንገዝኡ ከም ዝተመልሰ እዩ ነጊርዋ። ሱዳን ከም ዝኸደ ንሳ ትፈልጦ የብላን። ወላዲታ ክትደሊ ወረቐታ ምስ ሓዘት ንሱዳን ክትከይድ ውዱእ ሓሳብ ኣለዋ። ጆሲ እውን ካብ ጎና ከም ዘይተርፍ እዩ ቃል ኣትዩላ ዘሎ። እዝን ካልእን ኣብ ዝሓለፈ ምዕራፍ ተኸታቲልና ነይርና። ሳልሳይ ምዕራፍ ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ቢቢ፣ ብህይወት ኣለኻ? ኣለኹ። ንስኺ እምበር ብህይወት ኣለኺ? ኣለኹ ኣነ ደኣ። ክሕዘካ እስኪ። ሕዝኒ ትርሓሰይ። ብህይወት ኣለኹ። ውላደይ ኣበይ ኣሎ? ውላድካ? ንዓይ እውን እኮ ውሉደይ እዩ። ትርሓስ፣ ኣበይ ኣሎ እየ ሓቲተኪ። ቢቢ፣ መጀመርታ ተረጋጋእ። እንኳዕ እሞ ብህይወት ሃለኻ። ትርሓስ ንገርኒ፣ ውሉደይ ኣበይ ኣሎ? ብዛዕባ ውላድካ ዝፈልጦ የብለይ። ርእሰይ ህይወተይ ፋሕ ኢሉ 20 ዓመት ኣብ ዓራተይ ኣይደቀስኩን። ራየኒ፣ ራየኒ እንታይ መሲለ ኣለኹ? ኣታ ጨካን፣ ኣታ ኣርዮስ! ብሰንክኻ ኣብዚ ሓጢኣት ኣትየ፣ ውሉደይ ግሒፈ፣ ክዳነይ ኣሕሊፈ ሂበ። ንስኻ ግን ውሉድካ ተራእዩካ ብዛዕባ ውሉድካ ትሓተኒ ኣለኻ? ትርሓስ ጨጉራ ኣትሪራ ሒዛ ባዕላ ነጸየቶ። ነታ ገዛ ብኣውያት ክልተ ገበረታ። ሱዳናውያን ሰንቢዶም ኩሎም ጎረባብቲ ተኣኪቦም ከቢቦማ። ማዕርግን ፍናንን እውን ክልቲኦም ኢድ ንኢድ ተተሓሒዞም ኣብ መሬት ኣሳፊሖም ፈዚዞም የዒንቶም ተኺሎም ስቕ ኢሎም ተዓዘቡ። ቢቢ ንትርሓስ ክትወድቕ ርእይዋ ብጉያ ከይዱ ኣብ መሬት ዓሊቡ ቀስ ገይሩ ገጻ ዳህሰሳ። ትርሓሰይ፣ ኖ በቃ ተረጋግኢ። በቃ ተስኢ፣ ተስኢ ትርሓሰይ፣ ተጋግየ። ፈንወኒ ነታ ጨካን። ንስኻ ናይ ሰብ ዘይብሉ ኣራዊት ኢኻ። ኣብ ዘይዕላማይ የእቲኻ፣ ኣብ ዘይኣምነሉ መንገዲ ከም ዝኸይድ ዝገበርካ፣ ንህይወተይ ፋሕ ዘበልካ ሰብ ኣይኮንካን ዲኻ? መልሰለይ፣ ኣይኮንካን ዲኻ? እወ እየ፣ ግን ኣነ እኮ ሕጂ ካልእ ሰብ ኮይነ። ትርሓሰይ፣ ራእይኒ እሞ ዓይነይ ጠምትዮ። ኣንብብኒ እባ። ውላደይ ክደሊ እኮ ክንደይ መከራ ሓሊፈ መጺአ። ትርሓሰይ፣ ሓጢኣተይ ስለ ዝበዝሐ እዚ ኩሉ ረኺበ። ደሓን ተስኢ እሞ ሕጂ ተረጋግኢ። እንኳዕ ጥራይ ብህይወት ተራኸብና፣ ኩሉ ሓሊፉ እዩ። ሕጂ ተስኢ፣ ነብስኺ ኣረጋግኢ። ቢቢ ንትርሓስ ኣረጋጊኡ ኮፍ ኣበላ። ጎኒ ንጎኒ ኮፍ ኢሎም ፊት ንፊት እንዳተጠማመቱ ክልቲኦም ንብዓቶም ደረዙ። ፈዚዞም ኣብ መሬት ኣሳፊሖም ኮፍ ኢሎም ዝጸንሑ ማዕርግን ፍናንን ድማ ተሲኦም ኣብ ሳሎኖም ተቐመጡ። ሒዝዎም ዝመጸ ሰብኣይ ሰንቢዱ ቀባሕባሕ ክብል ጸኒሑ፣ ንትርሓስ ተረጋጊኣ ምስ ረኣያ መግብን ማይን ክቕርብ ሸበድበድ በለ። ንትርሓስ ኣዝዩ ዘኽብራ፣ ብዙሕ ስራሕ ተማጻሉ። ኣብ ግዜ ሽግሩ ሰብ ኮይናቶ እያ። እቲ ዝሓለፈቶ ሕማቕ ህይወት ኩሉ ስለ ተዕልሎ ገለ ነገር ከም ዘጋጠመ ክግምት ክኢሉ ነይሩ። እቲ ምስኣ ዝነበረ ሰብኣይ ወይ ሰብኣያ ክኸውን ይኽእል ወይ ድማ ኣቦ ውላዳ ክኸውን ይኽእል ኢሉ ክግምት ኣይተጸገመን። ደሓን ምስ ኮነት ወጺኣ ገጻ ክትሕጸብ ሽቓቕ ምስ ከደት ኣብ መንገዲ ኮረዴ ከቲሩ ሓቲትዋ። እቲ ወዲ ዝወለደላ ምዃኑ እውን ነጊራቶ። ማዕርግ ኩሉ ሕውስውስ ኢልዎ ሓንቲ ቃል ኣየውጸን። ንቢቢ ካብ ሰምበል ከም ዝመጸ ምስ ፈለጠ ክሓቶ ክንደይ ግዜ ፈቲኑ። ኣጋጣሚታት ግን ከዕልል ኣየፍቀዱሉን። ጀጀሚሩ እዩ ኣቋሪጽዎ። ቢቢ ንትርሓስ ውላደይ እንተኢልዋ ንሱ ወዱ ክኸውን ከም ዘይክእል ፈሊጡ። ምኽንያቱ ኣዲኡ ይፈልጣ እዩ። ቢቢ ውላደይ ኣምጽለይ እንተኢልዋ ንሳ ዝወለደቶ ውላዳ ክተምጻሉ። ስለዚ ንሱ ኣቦኡ ክኸውን ከም ዘይክእል ደምዲሙ። ሰምበል ብምንባሩ ብዛዕባ ኣቦኡ ዝኾነ ደሃይ ክረክብ ተስፋ ገይሩ። ቢቢ ምስ ተረጋግአ ኩሉ ናይ ወላዲኡ ዛንታ ኣዕሊሉ ደሃይ ወላዲኡ ክፈልጥ እውን ተጸበየ። ሄሎ ጆሲ፣ ምቅርተይ፣ ደቂስኪ ዲኺ ደኣ? ኖ፣ ኣይደቀስኩን። ኮኾብ ሓቂ እያ፣ ድቃስ ኣይወስዳን። ድሮ ሰዓት 3 ናይ ለይቲ ኮይኑ ነይሩ። ሙሉእ ለይቲ ክልተ ኣእጋራ ዓጺፋ ኣብ ዓራታ ኮፍ ኢላ፣ ሞባይላ ኣብ ቅድሚኣ ኣቐሚጣ፣ ዝሑል ሙዚቃ ወሊዓ ምስ ነብሳ ክተዕልል እያ ሓዲራ። ኩሉ ህይወታ ዘኪራቶ፣ ዋላ ሓንቲ ዘዕግባ ግብርታት ስኢና። ኣቦን ኣደን የብላን። ዘዕበይዋ ዘሕንቅቕዋን ስድራ ግን ኣለውዋ። ዛንታ ትፈልጦ ዘኽታማት ኣብ ነብሳ ወሪዱ እዩ። ወላዲታን ወላዲኣን ንዕግበታ ክትረኽብዎም ናይ ስጋ ወለዲ ኣለውኒ ክትብል ተዘይኮይኑ፣ ከም ወለዳ ሪኣ ክትናፍቖም ብዙሕ ዘብህግ ኣይኮነን። ጨኪኖም ዝደርበዩኒ እንታይ ክዓብሱለይ? ተደጋጋሚ ኣብ ርእሳ ዝመጽኣ ፈታኒ ሓሳብ እዩ። ናይ ስጋ ወላዲኣ ከይረኸበት ድቃስ ስለ ዘየለ እምበር፣ ምርካቦም ብዙሕ ኣገዳሲ ኮይኑ ኣይተሰምዓን። ቀንዲ ዘሕስባ ዝነበረ ብዛዕባ ወለዳ ዘይኮነስ፣ ብዛዕባ ሃርሞኒ እዩ። ሃርሞኒ ማለት ውሽጣ ዕረፍቲ ዝሃበ ወዲ እዩ። ኣጸቢቓ ዝትምስክረሉ እያ። ውሽጣ እውን ገለ እዋን ንዕኡ ከም ተፍቅር ሕሹኽ ይብላ እዩ። እቲ ናይ ብሓቂ ፍቕሪ ከመይ እዩ ዝገብር? ቃንዝኡ ስለ ዝርድኣ ግን ብዙሕ ንስምዒታ ፈልያ ጉዳእ ሓሳብ ክተምጽእ ከቢድዋ። ጆሲ ኩሉ ነገር ዘማልአ ወዲ እዩ። ብመልክዑ ተውጸሉ የብላን። ገለ እዋን ከኣ ቅጭ የምጸላ። ዕላሉ የሰልችዋ። እንዳዕለላ ከሎ ድቃስ ይወስዳ። ገለ እዋን ተሳሒባ ስቕ ኢላ ትሰምዖ። ምኽንያቱ ዘይርድኣ ምሉእ መዓልቲን ለይትን ኣብ ርእሳ ዝውዕል ወዲ ሃርሞኒ ጥራይ እዩ። ምስሉ ዘይትፈልጦ ሃርሞኒ ባዕላ እንዳሰኣለት ኣብ ርእሳ ትሰቕሎ። ብዛዕባኡ ሓሲባን ዘኪራን ኣይትውድእን። ውሽጣ ንጆሲ ክዝክረላን ከድንቐላን እንዳደለየት፣ ኣረኣእያን ልቦናን ናይ ሃርሞኒ ግን መመሊሱ ይቕጀላ። ማዕርግ ከኣ ይመጻ። ንኽልቲኦም ኣላጊባ ምሉእ ወዲ ጌራ ትሰርሖም። ንጆሲ ኣምጺኣ ክተወዳድሮ ትፍትን። ጆሲ ግን ኣብ መንጎ እዚኦም ኣትዩ ተወዳዲሩ ክስዕር ዓቕሚ ይስእን። ሃርሞኒ ተደዊሉላ ድቃስ ኣይመጻን ነይሩ። ዕላሉ ከም መግቢ እያ ትሓስቦ። ሓሳባቱ ኣብ ህይወት መምርሒ ፍቓድ ኮይኖማ እዮም። ዋላ እውን ደኺማ ተደቀሰት፣ ዘረብኡ ከም ሕልሚ እንዳተሳእሉ እዮም ዝኣትውዋ። ጆሲ ግን ጠባይን መልክዕን ተዘይኮይኑ፣ እዚ ኩሉ ዘማልአ ወዲ ኮይኑ ኣይረኸበቶን። ኩሉ ክትሓስብ ሓዲራ፣ ምስ ደወለላ ተቐቢላቶ እምበር፣ ናፍቖታ ኣይገለጸትሉን። ክተዕልሎ እውን ግዜ ኣይሃበቶን። ኩሉ ነገር ሸፊና፣ ደሓን ከም ዘላ ክተረድኦ ፈቲና። ጆሲ ገለ ነገር ኮይና ከም ዘላ ገሚቱ። ኮኾበይ፣ እንታይ ደኣ ድምጽኺ ተቐይሩኒ? ደሓን ኣይኮንክን ዲኺ? ኖ፣ ደሓን እየ። ስለምንታይ ክሳብ ሕጂ ዘይደቀስኪ? ንዓኻ ክጽበ እንታ ጆሲ፣ ንስኻ ከይመጻኻ ደኣ ከመይ ገይሩ እዩ ድቃስ ክወስደኒ? ሕስው ኣቢላ እያ ንዕኡ ክትጽበ ከም ዝጸንሐት ተዛሪባቶ። ኣዘራርባኣ ግን ልክዕ መሲሉ። ጆሲ ሓቂ መሲልዎ ውሽጡ ሕጉስ ኢሉ። ደሓን ኮኾበይ፣ ቀሪበ። ሓደ ደራፋይ ተሪፍኒ ኣሎ፣ ንዑ ጥራይ ተጻዊተሉ ብጉያ ክመጸኪ እየ። ኣይትደንጉየኒ ጆሲ። ብዓይነይ ክትወጽእ ደሊኻ ኣለኻ። መጻኹ ኮኾበይ። I love you so much. I miss you. I love you too ጆሲ። ጽበየካ እየ። ሞባይላ ቀስ ገይራ ዓጽያ ኣብ ዓራት ኣቐሚጣታ። የማነይቲ ኢዳ ግንባራ ደጊፋ ጸኒሓ ፋሕ ኢሉ ንርእሳ ሸፊኑ ዝነበረ ጨጉሪ ርእሳ ንድሕሪት ደርብያ ገጻ ነጻ ገበረቶ። ንብዓታ ኮረር ኢሎም ወሪዶም። ኣነ እንታይ ዓይነት ሰብ እየ? እንታይ እየ ዝኸውን ዘለኹ? መን እየ? እንታይ ይገብር ኣለኹ? ንምንታይ ንሃርሞኒ ተመለስ ኢለዮ? ንዓይ ኢሉ ዘይኮነን ወጺኡ። ገዛኻ ተመለስ ክብሎ? እዋእ፣ እንታይ እየ ዝኸውን ዘለኹ? እንታይ ክምሉ መዓልቲ ንዑ ክዝክሮ ይውዕል? ዕላል ምስ ነብሳ ቀጸለት። ማዕጾ ድምጺ ምስ ገበረ፣ ጆሲ ከም ዝመጸ ተረዲእዋ፣ ከም ዝደቀሰት ክትመስል ዓይና ዓሚታ። በረኸት ሓዋ ኣብ ገዛ ኣይነበረን። ቅድሚ ክልተ መዓልቲ መገሻ ኣለኒ ኢሉ መታን ነጻ ክኾኑ ገዲፍዎም ከይዱ እዩ። ክልተ መዓልቲ ገይሮም ዝኾነ ኣይገበሩን። ሽዑ ምሸት ድማ ጆሲ ድምጺ ምስ ገበረ ለይቲ ስለ ዝኾነ ሕማቕ መታን ከየጋጥሞም ፈሪሓ ከም ዝደቀሰት መሲላ የዕንታ ዓመተቶ። ጆሲ ንውሽጢ ክፍሊ ማዕጾ ደፊኡ ቅልቅል ምስ በለ ኮኾብ ደቂሳ ረኣያ። ቀስ ኢሉ ናብኣ ቀሪቡ ምዕጉርታ ክስዕማ ምስ ደነነ ኮኾብ ኣይተጻወረቶን። ኣብ ቀረባ ዝጸንሓ የዕንታ ተኸፊተን ዓጸፌታ መለሰትሉ። ከይደቀሰት ምስ ጸንሐቶ ተሓጒሱ ንምዕጉርታ ዝሓሰቦ ናብ ከንፈራ ቀይሩ ዓሚቕ ስዕመት ቀጸሉ። ክልቲኦም ብስምዒት ተቓጸሉ። ጆሲ ናብታ ኣፋፋ ኣካላታ ክደፍር ምስ ጀመረ ብኢዱ ከረው ኣቢላ ሓዘቶ። ጆሲ፣ ይኣኽለና። ስለምንታይ? ሕጂ እኮ ሓደ ኢና። ኖ። ጆሲ፣ ተረድኣኒ። ድልውቲ የለኹን። ኮኾብ፣ ስለምንታይ ስምዒተይ ዘይትርድእኒ? ጆሲ፣ ነጊረካ ምሽ? ድልውቲ የለኹን። በይነይ ግደፈኒ። ጽባሕ ጽቡቕ ጌርና ነዕልል። ተሲኡ ገዲፍዋ ከይዱ። ኮርዩ ከም ዝኸደ ተረዲእዋ ከሎ ዋላ ሓንቲ ኣይገደሳን። ሞባይላ ኣልዒላ ሃርሞኒ ዝደወለላ ዝነበረ ቁጽሪ ኣብ ሞባይላ ረኺባ ዓይና ተኸለትላ። ናይ ሃርሞኒ ስእሊ እዩ ኣብቲ ቁጽሪ ተሳኢልዋ። ካብ ዝላለያ ማዕርግ ጌራ እያ ትስእሎ። ኣብታ ሰዓት እውን ማዕርግ በይኑ ኣብ ናይ ቤት ትምህርቲ ኣግራብ ኮፍ ኢሉ እንከሎ ተዘከራ። ሓደ መዓልቲ ከተዕልሎ ኢላ ምስ ከደት፣ እታ ምስ ዛንታኣ ዝነገራ ክሰምዓ ዝጸንሐ ደርፊ ዘኪራ ኣብ ዩትዩብ ደልያ ረኺባ ደጋጊማ ትሰምዓ። ማዕርግ ከዘንትወላ ከሎ፣ እቲ ኣፍቃሪ ነታ ኣፍቃሪቱ ኣይደልየካን እየ ምስ በለቶ፣ ናይ ብሓቂ ምሳይ ፍቕሪ ከም ዘይብልኪ ገጸይ እንዳረኣኺ እስከ ንገርኒ ኢልዋ ኢልዋ ነይሩ። ንሳ እውን ምስ ሃርሞኒ ፍቕሪ ከም ዘይብላ ክትፈልጥ ተገደደ። ገጹ እንዳረኣየት ኣየፍቅረካን እየ ክትብሎ ቅጅል በላ። ኣታ ኣምላኽ፣ እንታይ እየ ዝኸውን ዘለኹ? ንሃርሞኒ ንምንታይ ሓወይ ኩን ኢለዮ ከለኹ ናይ ሕውነት ስምዒት ግን ዘይስምዓኒ? ሓሪቓ ብምንጽርጻር ኣብ ዓራታ ጠንቀላዕላዕ በለት። ጆሲ ኣብ መደቀሲ ክፍሊ ኮይኑ ቴሌፎን ናብ ኮኾብ ደወለ። ኮኾብ፣ ይቕሬታ፣ ዘይደለኽዮ ነገር ገይረ ከይከውን? ኖ፣ ኣይገበርካን። ኣነ እምበር ስምዒትካ ኣይተረዳእኩልካን። ጽቡቕ እምበር ጌርኪ እቲ ኮኾብ፣ ካብ ዕላማና መታን ከይንወጽእ እኮ ኢኺ ተኸላኺልኪ። ነገር ወዲአ ክደፍረኪ ፈቲነ፣ ተሓዝለይ። ደሓን ሒዘልካን እየ። ድፍረትካ ምቁር ድፍረት ስለ ዝኾነ ተቐቢለዮ እየ። ኣብ መጻኢ ግን እዚ ጌጋ ክህሉ የብሉን። እሞ ኮኾበይ፣ ከዕልለኪ ዶ? ድቃስ እንድዩ ኣቢኒ። ሕራይ ኣዕልለኒ፣ ጸገም የለን። ኮኾብ ደስ ኣይበላን። በይና ኮይና ከምቲ ዝጀመረቶ ምስ ነብሳ ክተዕልል እዩ ነይሩ ድልየታ። ኣይደልን እየ እንተኢላቶ ሕማቕ ከይስምዖ ግን ደስ ከይበላ ከዕልላ ኣፍቂዳትሉ። ኣብ መንጎ ዕላሎም ናይ በይና ሓሳብ ጀሚራ ርእሳ ገሸቶ። ጆሲ ክዛረባ ከሎ ብግቡእ ስለ ዘይትምልሰሉ ኮሪላ። ተጋግየ ኢላቶ ከላ እንደገና ካልኣይ ግዜ ጌጋ ወሲኻ። ንሱ እንዳዕለላ በጥ ኢላ ደቂሳ። ጆሲ ሓሪቑ ሞባይሉ ደርብዩ ብሕርቃን ኣብ ዓራቱ ተጋማጠለ። ኣቱም ኣቦይ ተወልደ፣ ክንድዚ ትጭክኑ? ክሻቐል ኢኻ ኣይትብሉን ዲኹም? ቴዲ ነቦይ ተወልደ ድሕሪ ክንደይ ኮለል እዩ ረኺብዎም። ኣብታ ዝኸዳ ቦታ ከይዱ ምስ ደለዮም ኣይጸንሕዎን። ናይ ዓይኑ ጸገም ተሓዊስዎ ሰሙን ሙሉእ በቲ ዝመርሖ ስንኩል ተመሪሑን ተሓጊዙን ደልይዎም ቀቢጹ። ሃንደበት ግን ናብ ካልእ ቦታ እንዳኸዱ ከለዉ ነቦይ ተወልደ እቲ ስንኩል ርእዩ ንቴድሮስ ነጊርዎ። ቴድሮስ ኣብ ጎኒ ነቦይ ተወልደ ቀሪቡ እዩ ከምዚ ኢልዎም። ኣቦይ ተወልደ ዘይምሱል መሲሎም ነብሶም ወዲኦም ከቢድ ሕማም ሓሚሞም ክሳቐዩ እዮም ጸኒሖሞ። ደሓን እየ ዝወደይ፣ ኣይትሻቐል። ይሻቐል እምበር፣ ኣነ እኮ ከም ወላዲ እየ ዝርእየኩም። ንምንታይ ግን ከም ውላድኩም ዘይትርእዩኒ? ኮፍ በል ዝወደይ። ንፈጣሪ ከሲሰ ኣይፈልጥን እየ። ኣምላኽ ኩሉ ንጽቡቐይ ከም ዝሓስቦ እየ ዝፈልጥ ነይረ። በዚሑኒ። ካሕ ኢሉኒ። ኣነ እዚ ሽግር ኣይግባኣንን እዩ ቴድሮስ ወደይ። ውሉድ ካብ ዝብል ግን ሓንቲ መዓልቲ ዕድለኛ ኮይነ ኣይፈልጥን። ኩሉ ግዜ ዶ ጸላም ትነብር ኢኻ? ሓንቲ መዓልቲ ሰላም ትስእን? ቴድሮስ፣ ኣነ እኮ ብጸላም ተወሊደ፣ ብጸላመይ እየ ኸኣ ድዓርብ ዘለኹ። ኣሚነ ዝረገጽክዎ መሬት ዓፍራ ኮይኑ እኮ እዩ ጸኒሕኒ። ከምኡ እባ ኣይትበሉ። ምሽ ፈጣሪ ንዝፈትዎ ውላዱ እዩ ዝፍትን ኢልኩምና ነይርኩም። ሓቅኻ፣ ሓቅኻ ዝወደይ። ኣምላኽ ደኣ ኣይፈትወንን እንድዩ። በዚሕኒ እንዳኣለይ ዝበልኩ። ከምዚ ኸኣ ኣይተጸበኹን። እንታይ እዩ ግን እዚ ኩሉ ጉዳይ ኣቦይ ተወልደ? ንዓይ ዋላ ሓንቲ ክርድኣኒ ኣይከኣለን ኣሎ። ኩሉ ከዕልለካ እየ። ምማተይ እውን ኣይተርፈንን እዩ። ዛንታይ ግና ዘንትዎ። ንኹሉ ዓለም ኣብጽሓሉ። ርይ ቁጽር ኣቢለ ከዕልለካ እየ። ኣቦይን ኣደይን ቀደም ብንእሽተይ ከለኹ እዮም ሞይቶም። ዓብዪ ሓወይ እዩ ኣዕቢና። ምስ ሓወይ ስምምዕ ኣይነበረንን። ብንእሽተይ ትርር ዝበልኩ ስለ ዝኾንኩ ጌጋታት የብዝሕ እሞ ሓወይ ይሃርመኒ። ካብ ገዛና ጠፊአ ኣስመራ መጺአ። ኣብ ሓደ እንዳ ስታላ ሰራሕተኛ ኮይነ 6 ዓመት ሰሪሐ። እቶም ገዛ ኣዝዮም እዮም ዝፈትዉኒ ነይሮም። ኣስመራ ዝነበረ ትካሎም ምስ ተሓደጉ ንዓይ ሒዞምኒ ጠርኒፍና ኣዲስ ኣበባ ኸድና። ኣብ ኣዲስ ኣበባ ምስኦም 3 ዓመት ሰሪሐ። ኣይተሰማማዕናን። ኣነ ጎቢዘ ዝወደይ። እቲ ስራሕ ኣጽሊኡኒ። ሃፍታም ሰብኣይ ክኸውን ናይ ውልቀይ ገንዘብ ክህልወኒ እዩ ነይሩ ባህገይ። ብዙሕ ሰብ ኣሜሪካ ኸይዱ ሓሊፍሉ ስለ ዝሰማዕኹ ሞሊቐ ሞያለ ሓሊፈ ኬንያ ኣትየ። እቲ ሽግርካ ኣብ ኬንያ እዩ ዝጅምር ዝወደይ። ሄርሞን ድሕሪ ብወተሃደራት ሱዳን ምትሓዛ ክትረግእ ኣይከኣለትን። እቶም ኣብ ጽሕዋ ተባሂሎም ዝተለኣኹ ክልቲኦም ተጻዊቶም እዮም ደርብዮማ። ናብ ኤርትራዊ ሰምሳር እውን ሸይጦማ። እቲ ገንዘብ እምበር ህይወት ሰብ ዘየገድሶ ዝተቐበላ ሰምሳሪ ጽን ኢሉ ንጸገማ ሰሚዑ ቃንዛኣ ተረዲኡ ሓገዛን። ምስቶም ክሕወለሎም ጽበዩ ዝነበሩ ኣብቲ ገዛ ዝነበሩ ሰባት ደርቢዋ። ሄርሞን ምስኦም ክትሰማማዕ ኣይከኣለትን። ተስፋ ቆሪጻ ነብሳ ዋዲቓ ዘይምሱል መሲላ ወግሐ ጸበሐ ምስቲ ሓደ ምስቲ ሓደ እንዳተባእሰት ሰላም ምስ ከልአቶም ነቲ ሰምሳሪ ኣምሪሮም ነጊሮሞ። ምስኡ ትነብር ኣፍቃሪቱ ስለ ዝነበረት ንሄርሞን ኣምጺኡ ኣብታ እሱ ዝነብራ ገዛ የእትይዋ። ፈትዩ ኣይኮነን። ኣብቲ ገዛ እንዳተባእሰትን ኡይ እንዳበለትን ስለ ዝረበሸቶ መታን ብጸጥታ ናይ ሱዳን ከይተሓዝ ኢሉ እዩ ከምኡ ገይሩ። ሰምሳሪ መልክዓ ዝተውዒሉሉ ዘይፈልጥ ደንጊጻ ሕማቕ ሪኣ ኣፍቃሪቱ ክትኣልያ ምስ ጀመረት ዝያዳ ክቐርባ ፈቲኑ። ምስ ዝመጻ ኣዋልድ ልቡ ዝሓትፍ ንፍቕርን ሕውነትን ዘይነብር ሰምሳሪ እዩ። ሄርሞን ተኸፊልላ ክትወጽእ ጸገም ኣይነበራን። ናብ ወላዲታ ደው ኢላ ግን ቴሌፎን ምስራሕ ኣብይዋ እዩ። መሐለውታ ክኾና ኢላ ናይ ኣዝማዳ ሒዛቶ ዝወጸት ቴሌፎን ሱዳናውያን ምስ ሓዝዋ ምስ ቦርስኣ ጠፊኡ እዩ። ነታ ኣፍቃሪቱ ነቲ ሰምሳሪ ኩሉ ጸገማ ክትዕልላ ምስ ጀመረት ካብ ልባ ቀሪባ ሓገዘታ። እታ ዘይኮነላ ሄርሞን ግን ሕጂ እውን መልክዓ ምስ ተመልሰ በቲ ሰምሳሪ ተጠሚታ ሕማቕ ህይወት ጀሚራ። ቢብን ትርሓስን ተረጋጊኦም ገዛ እንዳ ትርሓስ ከይዶም በጊዕ ተሓሪዱ ቡን እውን ፈሊሑ። ኣጋይሽ እንኳዕ ደሓን መጻኹም ዝብሉ ተኣኪቦም ሕሉፍ ናይ ስግረ ዶብ ተመክሮም ቶም ኣጋይሽ የዕልሉ። ትርሓስ ዝተቐበለቶም ክልተ ካብ ኤርትራ ዝመጹ ኣወዳት እውን ምስኦም ቡን ይሰትዩ ነይሮም። ንሳ በቶም ርጉማት ሰምሰርቲ ሕምምቲ እያ፣ ኣንጻሮም እያ ትሰርሕ። ዝተበደሉን ዝተበደላን ዝተወጽዑን ዝተወጽዓን ኤርትራውያን ተቐቢላ ድማ ኣብ ገዛኣ ተሓቕፎም። በተን ዝህብዋን ትረኽበንን መቕሽሽ ትናበር። እቶም ካብ ከሰላ ዝመጹ ክልተ ኣወዳት ብዛዕባ ሒዝዎም ዝነበረ ሰምሳርን ሓንቲ ዝብድላ ዝነበረ ጓልን ዕላል ጀሚሮም። ማዕርግ ተዕላል ስለ ዝሰሓበቶ ናብቲ ዘዕልል ዝነበረ ወዲ ቀሪቡ ስቕ ኢሉ ክሰምዕ ጸኒሑ፣ እታ ሽም ድፈልጣ ሽም ስለ ዝኾነት ምናልባት እታ ድፈልጣ ሄርሞን ከይትኸውን ነታ ዕላል ተገዲሱ ሰምዓ። እቲ ዝብልዎ ዝነበሩ ዛንታ እዩ ተሓዋዊስዎ። እታ ዝፈልጣ ሄርሞን ክትከውን ትኽእል ዶ ይግምት። ንሳ ግን ሳዋ ከም ዝኸደት ኣረጋጊጹ እዩ። ከመይ ገይራ ንሱዳን ክትመጽእ ትኽእል? እንታይ እዋናኸ? ሕጂ እንድዮም ሳዋ ኸይዶም ይብል። ክቐስን ግን ኣይከኣለን። እቲ ወዲ ዘረብኡ ምስ ወድአ ኩሎም ሰባት ምስ ከዱ ማዕርግ ተጸጊዑ ቀስ ኢሉ ብዛዕባ ሄርሞን ሓተቶ። ክቡራት ሰማዕቲ፣ መበል 32 ክፋል ኣብ ሳልሳይ ምዕራፍ ኣብ ዝተዛዚማ ኣላ። መበል 33 ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ከም ቀደምና ግምታትና እስከ ንጽሓፍ። ማዕርግ ነታ ዝፈልጣ ሄርሞን ድዩ ክረኽባ? ኮኾብ ምስ ጆሲ ፍቕሪ ኣለዋ ድዩ የብላን ተረጋግጽ ኣላ። ኣቦይ ተወልደን ቴድሮስ ዛንታኦም ጀሚሮምሉ ኣለዉ። እዝን ካልእን ኣብ ዝመጽእ ክፋል ይራኽበና። ሰላም ዝመልኦ ቅነ ንኹላትና።